دحن نسمع سمعتنا لومي سوني كلتا مسكرم كلتشان 19 ويك 17 الناس كلتشان 11 عام تمرتي زينا قدمنا اب جيبوتي 11 عامات تتحيزم زنبرو 19 ايرتراويان تلقيقم كندا اتيمالو نخلق او صعاريخ تغبر نصنحت حلقت مسلات زراريبنا لنا سبورتاو صبصابون كبسمر لنا سرع مدبنا خاحرشايو اب اثيوبيا خلل تግራይ ዝተራኣያን በጣም ኩነታቱን ዘመልከት ከሆነ ንኩሉም ሳናክተም ሲዝዕድመኩም ምን ያፈርቅ ዜና ንቀድሚና ካብ በትረ ስልጣን كما يتمسيو زرزر زين عنه قدماء منستر إثيوبيا أبي أحمد أب كوريا جابان إسرائيل زغبروا عدت نخلتشعن 10 عامة مرات إثيوبيا استتحزى 3 مليون عدل صراحنا مفتار وطن زحجزيو كبلا وهاب قالوا قليصان بلاني سيوم مصر راديو دمسي أمريكا أب زغبروا قال ما طيق تعدت بمداي فترة صراحن انفستمنتن مچو كونتات نمر ايز تخاللو ايو اون الى نالوا سممعت كم تفرمون قليصن اسكندر فريويو ازراريون من افورك تقربولا قدما مصر إثيوبيا أبي أحمد إذن سلست هاجرات عدتهم زازمهم لو مينا بهاجرهم تمليسهم اللهم بكوريا جميرهم جابان حويسو بإسرائيل زازمو إذ عدتهم عوتني رختبل وهابيت كالهم بلانيسيوم نفيوئي أبريها اللام إثيوبيا يو بعالم مدرك لاي تفلاقينا تمالك هم دمو يبلتا ونتو يوطانو بيه دمتا اللونا يو تقلائي مستيبن جمينة ኢትዮጵያ ኣብ መድረኽ ዓለም ተደላይነት ኣለዋ እዩ ሕጂ ድማ ብዝበለጸ ጎልዩ ይረአ ሌሊ ዝግመት ናይ እስራኤል ቀዳማይ ሚኒስትር ቤንጃሚን ኔታንያሁ ከም ዝበልዎ ዓለም ኩሉ ንኢትዮጵያ ይርአ እዩ ዘሎ ኣብ ውሽጢ ሓጽር ግዜ ኣዝዩ ብዙሕ ነገራት ምግፋሕ ባይታ ፖለቲካን ኢኮኖሚን ሓዊሱ ካልኦት ዝተፈላለዩ ኸይድታት ለውጢ ክብ ዝበለ ኣረኣያ የምጽኣላ ኣሎ እዩ ስለዚ ኸኣዮም ኔታንያሁ ሙሉ ዓለም ይርአኩም ኣሎ ዝበልዎ ከተብል ናይቶም ቀዳማይ ሚኒስትር ወሃቢት ቃል ገሊጻላ ስለዚ ኣብ ኮርያ ጃፓንን እስራኤልን ኣብ ዝነበረ ጻንሒት ካብ ርክብ መራሕቲ በተወሳኸ ምስ ሰብ ሃፍቲ ርክብ ተገይሩ እዩ ኣብ ኮርያን ጃፓንን ክልተ ዓበይቲ ፎረም ንግዲ ተኻይዱ ነይሩ ክትብል ዝገለጸት ቢለነስዩም ናብ ኢትዮጵያ መጽኦም ሃፍቶም ከውፍሩ ምትብባዕ ዝተገብረሉ እውን ኢላላ ቀዳማይ ሚኒስትር አብይ አሕመድ ኣብ ዑደት ኣብ ዝነበረሉ እዋን ኣብ መንጎ ናይ ኢትዮጵያ ተዋህዶ ቤተክርስትያን ሲኖዶስን ናይ ኦሮሞ ቤተ ክህነት ኮሚቲን ዘሎ ፍልልይ ቀጺሉ ነይሩ እሞ ከምቲ ንኽልተ ተኸፊሉ منبارون نايتا هاجر لإنفستمنت مش مخانان مرأي زتخاللن ينيرو ختبل وهابيت قال قدماي مينستر بلانيسيوم نسكندر فريو ابزهابتو قال مطيا غليصالام كل الأوروميا كاب منغستي أفرطو وصائي زتعاتقو حيلتاتن خينقساقسو يسرح قمزلو حلافي بيرو كومنيكيشن اتكلل اتو ادماسو دامتو غليصام VOA ريتو زهابو اتو ادماسو منغستي لعلن حقي ابتكلل نخرغاغص لعل زغون اوان يسار محلو يلو ህግ የፈቀደለት አካል ውጪ ማንኛው የታጠቀ ኃይል ክልል ውስጥ እንዳይኖር እንሰራለን أجي كابز فقدرلو أكل وصائي زغون حيلي أبز كلن نغيين كساقس كنسرحنا قال أي حيل سقطتا نسلام حبرة سب نغحلو مسزبي زلو ركب طعين زردادئن نكون كنسرحنا يوم زبورو نصم صراحة تاتو منغستي دليت هزبي منتان كمالو أبز صومن بدليت زتا مسراتاتو ساخي حموش تسعاتات كسرحو يوم كم زتبهلون وكلنا صاحي دامتو كاب أديس أبابا زلاختو ريبورتو يقلص مزازمي نايلوم زبن بعلا شندان عينورن أب أديس أبابا أدراش ميلينيوم تمال سنبت تفتسمو أبتسن سرعات ملغت زحلفا مكتل أدوم بر حوحات ويزورو فتلور قبر اكزيابير بعلا شندان عينورن زحلفو عسر عمتات بدك أنستيو تقارو نبرت أديس أبابا يخبر كم زسان حيط عيسان تبعال هدوتات كالوت بيهرن بيهر سباتن بزر على درجان صبيوو بعال كساب مخان كم زبس حون تريسن يبل فانا زينا من جزلاخو ريبورت
ኣብ ደቡብ ኣፍሪካ ካብ ዘረፍቲ ንክሃድሙ ዝፈተኑ ክልተ ኢትዮጵያውያን ከም ዝተቐትሉ ዝረኸብና ዜና ሓቢሩ ክልቲኦም ግዳዝ ዝተቐትሉ ንብረቶም ካብ ሰረቕቲ ንክህድሙ ኣብ ዝፈተኑሉ እዋን ብመኪና ድሕሪ ምግጫዎም እዩ እቲ ሓደጋ ዘጋጠመ ካብ ጆሃንስበርግ ውፂላ ኣብ ዘላ ከተማ ጁልየስ ምዃኑ እውን ናይ ናይሮቢ ወኪልና ገልሞ ዳዊት ገልጹ President Donald Trump am ምዕራባዊ ቴክሳስ 7 ሰባት ዝሞቱሉ መጥቃዕቲ ብብረት ዝመልከት ትማል ሰንበት ኣብ ዝሃብዎ መግለጺ ብጣዕሚ ሕማቅ ኩነታት ኢሎም ድሕሪ ምግላጽ ኣብቲ ቦታ ንዝተረኽቡ ኣኽበርቲ ሕግን ኢዶም ይኹን እምበር እቲ መጥቃዕቲ ኣብ ዛ ሃገር እዚኣ እንታይ ሰዓበን ከምጽዩ ንዝብል ካብ ጋዜጠኛታት ዝቐረበ ሕቶ ንጹር መልሲ ኣይሃቡን ኣብ ኣሜሪካ ዋላ እኳ ቁጽሪ መጥቃዕቲ ብብረት يوسف الله بزحات بوليتيكية تتهاجر دمتن حاجة زن دقفت مثل مونان برت نزي سان صنع زغن حقي مونان برت أب محلاف كترات أرو يرألو وين تاكيدانا نتزل كزحوك زدالو ريبورت كتوربيا بمسارات حبريتا بوليس نتناي معراب تكساس مدقعت تخصيفة زيمو استباهدة ترطور حدا ناي بوستا مبزات صحي مكينا بمجواي كاب كتما أوديسا ناب كتما ميدلاند معراب تكساس عبزقو عزلو زنبرا يوان هاندا بالتخصي قبل لسابات مغفات شو عدت سابات مقتالو يحبر ترطور كاب بوليس بستتاكوسلو تيه تهاري ممواتون تفليت اللو بريزيدنت ترامب تمال سنبت نتخونتات بزملكت أبزهابو مجلسي أبتخونتات نستساتفو أخبر تحقي مستزنبرا خونتات أقرر مسرح ساري حميم كبلو مئيدو انت قلنا إذا هروي مدقعت تخصي ترير حقي مونا برت زسعب ديو نزبل بريزيدنت ترامب تزغرب لهم حتوغن بزوح زامن ملسي كهبو أي ترأيون Looking at a lot of different bills, ideas, concepts. It's been going on for a long while. استفلالي حسابات حقتات نعزب لنا متصراي دحر بايتاون ننوح اوان زصنح مسرحيو انت هنا ابز حلفان زقاطمو فصاميتات ندحري تمريسنا انت تعذبنا ولا قحيال زخونه متصراي دحر بايتا انت زكايدون ازون فصاميتات دوكبلو ايكلون يمنيرم سلازي عبي صقاميو نايسنا امرو صقاميلوم ريبابليكان سنتر بنسلفانيا بات تومي مس ايبيس تلفزيون تمال سنبت ابز كايدو على متى بوغرام بريزيدنت ترامب ترغم زلو نغرام مسرح زلوم تقداسنت قليصوم አለው ሰነተር ቶሜይ አመርበብ ሓበሬታን ምርኢት ብረት ዝግዛሉ እዋን ምጽራይ ድሕረ ባይታ ክካይድ ኣለዎ ንዝብል ሕጊ ደገፎም ሃቦም ዝከር እንተኾነ ግን ብዛዕባ ውጽኢቱ ርግጠኛ ኣይኮኑን ይኹን ዳንበር ብዙሓት ኣሜሪካውያን ምጽራይ ድሕረ ባይታ ጥራይ ነቶም ናይ ተኽሲ መጥቃዕትታት ደው ከብሉ ኣይክእሉን እዮም ምክንያቱ መብዛሕትኦም መጥቃዕትታት ብሕጊ ዝተገዝኡ ብረት ዝተፈጸሙ እዮም ክብሉ ስጋቶም ገልጹ በአንጻሩ እገዳብ ልዕሊ ዓበይቲ ብረት ነቲ መጥቃዕትታት ከጉድል ይኽእሉ ኢሎም ከም ዝኣምኑ ይሕብሩ እንተኾነ እዚ ዓይነት ስጉምቲ ካብ ደገፍቲ ሙናን ብረትን ኣብ ቤት ምክሪ ተወከልቲ ህዝቢ ኣሜሪካ ዝርከቡ ተወከልቶምን ዓብዪ ተቃውሞ ገጥሞሎ ኣብ ኣሜሪካ ካብ ወርሒ ጥሪ 2019 ጀሚሩ ኣስታ 337 በመጥቃዕቲ ተኽሲ ምሟቶም ካብኣቶም 50 ድማ ኣብ ዝሓለፈ ሓደ ወርሒ ዝሞቱ ምዃኖም ይፍለጥ መወዳእታ ሎምሶኒ ኣብ ሙሉእ ኣሜሪካ ሌበር ዴይ ወይ ከዓ መዓልቲ ሸቃሎ ሰራሕተኛታት ዝኽበረሉ ሃገራዊ በዓል እዩ ኣሜሪካውያን ሰራሕተኛታት ኣብ ቁጠባ ዝሃገር ንዘሎም ኣበርክቶ ንምዝካር ዝተወሰነ ዕለት ኣብ 28 ሰነ 1884 ቤት ምክሪ ኣሜሪካ ቀዳመይቲ ሶኒ መስከረም መዓልቲ ሰራሕተኛታት እናተባህለት ንኽትዝከር ወሲኑ እዩ مسكنا كابت رمزينا زي راديو دمت أمريكا يو لومي خلطة مسكرم خلطة شحن 19 عام تمرتيو تمالي بحث مسكرم يعني رابرتاو ألسن الناس أنا إيرتراز تجمر اللعلتيام لوم زبن مبل 58 عامت أبزور عالم بزركو بإيرتراويان تذكيرا وعلالا لك خمزة تمالي بحث مسكرم شحن 900 حدا عام تمرت حامد إدرس عاوته نتن الناس أنا إيرتراز تجبر نوح خوينات تجمر اللعلة مقانا تاريخ إيرتراويان يحبر زي راديو دمت أمريكا نبز قصر مدلاونا احنا حل فينا أبجوبتين 10 عامتات تتحيزهم زنحو 19 إيرتراويان أبز مودات هذا حل فسومن تلاقيهم كندا أتيوم اللوم نخونتاتهم بقربات كتاتلون زنبرت تحلقت مسلات بسلكي الزراري بيالخو إلسا جروم أزي مسجنكي أبزي زحلف مودة سومن أبجوبتي نوح حزب العامتات تحيزهم زنحو 19 إيرتراويان أب كندا خمزاتو سمعنا لنا إلسا نتم أب جوبتي زنبرو قبلومي تلع لخلتمي تزخونو بحماق كنتات تحيزنا زبلون حريري رمز أميركاون يزراربهم زنبره كاو خافت زنبرو خنتات وطيوم نبكالا هقرات كخدو أب مقبر
ብዙሕ ጻዕሪ ከም ዝነበረክን ንዓኹም ከም ዘዘራርምና ክንዝከርዩ ብድሕሪኡ እውን 19 ዝኾኑ ኣለው ዝተረፉና ብሉ ነይሮም ንሳቶም እውን ይዝክር እሞ ብዛዕባ እዞም 19 ከመይ ካናዳ ኣትዮም ኣለው ግለጽልና ኤልሳ። ሰላም እንያ እዚኦም 19 ኤርትራውያን ኣብቲ ኣብ መንጎ ጅቡቲን ኤርትራን ዝተገብረ ናይ ዶብ ኩናት ሰነ 2008 ተማሪኾም ብመንግስቲ ጅቡቲ ብጽንኩር ኩነታት ተታሒዞም ጸንሑ እዮም። ብናይ ዓለም ለኻዊ ሕጊ ኩናት ምሩኻት ክልተ ሃገራት እቲ ኩናት ዶ ምስ በለ ኣብ ስምምዕ ምስ ዝበጽሑ ክቀያየሩ ዝግብኦም ምክንያቱም ጅቡቲያውያን ናይ ኩናት ምሩኻቱን ኣብ ኤርትራ ተታሒዞም ከም ዝነበሩስ ፍሉጥ እዩ። ወላ መንግስቲ ኤርትራ እቲ መጀመሪያ የብለይን ናይ ጅቡቲ ኩናት እስራት እንተበለት ያው ከምቲ ተኸታተልናዮ መጀመሪያ ክልተ ምሩኻት ሞሊኦም ብሱዳን ገይሮም ንጅቡቲ ኣትዮም ብድሕሪ ድማ በቲ መንግስቲ ቃጣር ዝገብሩ ዝነበረ ናይ ዕርቂ መስርሕ 4 ብዕሊ ተፈቲሖም ተመሊሶም የምና ሃገሮም። ኤርትራ ግን ምሩኻት የብለይን ኢላ ስጋዕ ሕጂ ዘይኣመነትሉ ጉዳይ እዩ። ስለዚህ እዞም ሰባት እዚኦም ን11 ዓመት ካብ ሰብ ተገሊሎም ተኣሲሮም ብናይ ዓለም ለኻዊ ናይ ኮሚቴ ቀይሕ መስቀል ብእዋኑ ይርእዎም ነይሮም እዮም። ኣብ መጨረሽታ ግን እቲ ግዜ ምስ ነወሐ ማሕበርና ብጽዑቕ ተጻረሉ ስለዝነበረ እሶም ክፍትሑ ወይ ኣብ ሳልሳ ሃገር ክኸዱ መጨረሽቱ ኣብ 2016 መንግስቲ ጅቡቲ ይቕረይልሎም ፓርዶን ገይሩሎም ማለት እዩ። ብድሕሪኡ ዝምለሱሉ ሃገር ስለዘይብሎም ICRC ምስ UNHCR ኮይኖም ብሓባር ንሕና እውን ብዙሕ ጎስጒስናሉ መንግስቲ ጅቡቲ እውን ሓጊዙ ኣብ ሳልሳ ሃገር ንካናዳ ንኸመፁ ተገይሩ 19 ዮም ሓደ ካብኣቶም ብጣዕሚ ሓሚሙ ዝነበረ ዋላ እሱ ከይተረፈ እዩ መፅኡ ኣብ ሕክምና ተዓቂቡሎ ከም ካልኦት ግን ከም ስደተኛታት መሰሎም ተሓሊሎም መንግስቲ ካናዳ ሙሉ ሓላፍነት ወሲዳ ኣምፅያቶም ኣላ። ኤልሳ ብፍላይ ነዚ ናይ ጅቡቲ ኩነታት ናይዞም ኣብኡ ዝነበሩ ኤርትራውያን ኩነታት ትከታተልውን ስለዝነበርኪ ነዚኦም 19 ከድክውን ኣብ ጅቡቲ ከለዉ ተታሒዞምሉ ዝነበሩ ኩነታት ርኢኽዮ ነርኪ ኢኺ ሓቂ ዶ? እወ ክልተ ግዜ ርኢዮም ኣብ 2013 ኣብ 2014 ብጣዕሚ ዘሕዝን ነይሩ እቲ ኣተሓሕዝኦም ማለት ኣብ ሓንቲ ካንሸሎ ኣብ ክልተ ክፍሊኦም ነይሮም ካብ ኣኾፅ ይክእሉን እዮም ብሴኩሪቲኦም ተኸቢቦም ዝነብሩ ኣብ ነጋድ ናይ ፖሊስ አካዳሚ እዮም ተኣሲሮም ነይሮም ብጣዕሚ ርሑቕ እዩ ካብቲ ቀንዲ ጽርግያ እቲ ዝነበርዎ ማንም ሰብ ክረኽቦም ኣብ ዘይክእል ቦታ ኮፍ ኢሎም ውዕሉ ትምህርቲ የለ ስራሕ የለ ገለ የለ ከመይ ኢሎም ሓሊፎም 11 ዓመት ብጣዕሚ ሳቶም ከም ሙሩኻቲና ድዮም ዝብሉ ሙሩኻቲና እዮም ዝብሉ ሙሩኻቲና ይብሉ ሳቶምን እቲ መንግስቲ እውን ሙሩኻቲዮም ዝብሎም ተማሪኽና ኢና እዮም ዝብሉ ኣተሓሕዝኦም ብዘይካቲ ሓለዋ ጽኑዕ ምዃኑ ኣብ ምግቢ ሕክምና ከምኡ ዝኣመሰሉ ነገራት ከመይ ነይሩ ኩነታቶም? ደሃኒ ነይሩ እቲ ምግቢ ህብዎም መችስ ኣብ ኣፍሪካ ንድሕር ተኣሲርካ ሲቲ ኣተሓሕዛስታይ ግን ብዛዕባ ሕክምና ክንዛረብ ተኾይና ሓደ ካብኣቶም መዓስ ጀሚሩ ወደ ምስ ሓተትክዎም ኣፍታ ኩናት ጀሚርዎ እቲ ምስ በለ ድማ ሽዑ ሓሚሙ ናይ ስነ ኣእምሮ ክስታይ ይሕዲሩ ኣብ ኣዩ ተደርቢዩ ነይሩ ሕክምና እቲሞ ነይሮም ሓንሳ ክተሻዕ ግን እቲ ተገበረሉ ሕክምና እኹልዲ ነይሩ 11 ዓመት ስድራኻ ዘይትርእየሉ ምንም ተስፋ ዘይትረኽበሉ ቦታ ተኣሲርካ ስነ ኣእምሮኻ ንባዕሉ ከመይ እዩ ደሓን ክኸውን ዝኽእል ወይ ኣይትሰርሕ ወይ ኣይትመሃር ኮፍ ኢልካ ወጊሑ መሲ ኣብ ነፍሲ ማሰይቲ ስቅያት ገላ ወረዶምን ግን ተታሒዞም በቃ አንሸሎ ሳይወጡን እዮም ነይሮም ሕጂ ኣብ ጅቡቲ ዝተረፈ ዝተኣስረ ኤርትራዊ ኣለዶ? በቲ ኣነ ዝፈልጦ ምናልባት ሓደ ክህልውና ክእል እዩ ናቱ ፍልይ ዝበለ ኬዝ ክኸውን ክእል ግን ካልኦት ግን ዝተኣሰሩ ኣነ ዝፈልጦም የለውም። ማሕበርና ከም ዝገብር ነይሩ ትብል ፀኒሕኩሞ እስቲ ብዛዕባ ማሕበር ሓልዮት ሰብኣዊ መሰላት ኤርትራ Human Rights Concern ኤርትራያ ኣብ ለንደን ስርዓት ተመዝጊቡ ብዛዕባ ሰብኣዊ መሰላት ናይ ኤርትራውያን ኣብ ውሽጢ ኤርትራ ዝግበር ይኹን ኣብ ደገ ናይ መሰል ምግሃሳት ዝከታተል ዝምዝግብ ዝጣበቕ ማሕበር እዩ ዘይካዞም ናይ ጅቡቲ ኣብ ወፃኢ ኮይኖም መሰሎም ተጋሂሱ ኢልኩም ዝተጣበቕኩምሎም ወይ ዝፃዓርኩምሎም ወይ ማሕበርኩም ዝፃዓረሎም ኩነታት ኣሎ ዶ ካልእ ቦታ? ብዙሓት ንኣብነት ኣብ ሊብያ ካብ 2002 ጀሚርና
تواسينا بزحات إرتراويان كاب تفلالي بيت معسر تبع المسراتها بحد أوان أبكل تشنشن سقع شو عدت ميتي سرات ونيروميو بزحات بشحات وانتقروا سرات كاب بيت معسر توتينان سالسي هاجر كم زغدو تطابقنا اللومسي أب مول عالم تزرقيهم علو أب السعوديون كمو ببحر زقاتو إسران شمنتن إرتراويان أب أمون حدا نايب حقي نايسنا أمرو حمام يحديرو بزح تساقية حونا ونيروم زقاتهم ساتومون كم زناي جيبوتي تطابقنا بمول هاجر شودن نخاطو تغيرو يو افتفلالي هاجرات بزحنا نتصعر ولا كاب إثيوبيا يهون كاب كالوت هاجرات اب اوروباون بزحنا تحጋገዞም نخيطرزو نخيساقيوسي كل جدي ستاند باينا زلنا إلسا جروم زهبني حبرتها ازي مسكنك يغني لي منيا نعاطون زمنا بكندا زعتو 10 ساعات إرتراويان بسلك نمزراب زقبرنا فتنين لومي عيسلتنان عمص اي رخيبنا تو مكروم كافلونا تسفان قبر ازي راديو دمص امريكا يو زغصل صبصابنا بريزيدنت ناي سبورتاو صبصابيو بريزيدنت كاف احمد قدام 31 نحاس مس بريزيدنت إسياس أفورقي تراخيبهم اب معبال كعسو اغري اب حصانات المنسياتن مرح اقداسي مقانو بمبان بحبار كسورحو تسماميعهم عباي هاقراويت غانتا ناميبيا ربع 4 مسكرم مس هاقراويت غانتا إرترا مصاري قطم مكياد اسمرا لو مئات يلا بلنا له برهانه برها حصير تصبالو أبتركب مستر أحمد منغستن حزب إرترا ناي ماكلاي مبرق أفريقيا قطم كرسو أغري تحت 15 عامت ككايد زرعي ومقلولنتن بصفات ككايدن كذا زمن زرعي وتوفاينتن بمدنا إرترا نزي بدرجة أفريقيا نفال ما يجيزيو استخايده تاريخاو قطم بصفات كتا انقد مخالا بقابلنا تتقس مخانو دحير متقاس لعبيت كرسو أغري أفريقيا بحفشا لعبيت الزوبازغ أبفلاي أوتاو بركتهم زلو قليسو أب أفريقيا سبورت كتكايد قدم ناي بوليتيكانيا فقد يدليك زبل مستر أحمد أب إرترا زرعنا يوغن كابزي فلي زبل أيو لعبيت كتسرح انت هونكا أبن عشتو وافريكا تقبر قدنيو لازي حجي زبقا غزلو أفصاناتن ملسياتن زتكورة تبقصو أقراو فدرشن كوسو أغري إرترا تبقصو وسيدو كسرحالون بدرجة هاقوركا أبنتاو سقمتي كوسدن مخالو منغستي إرترا أب سبورت زلو نسان رتعونا كايدا زرئيو إلو بريزيدنت إسياس أفورقي بوغانو سبورتن تحت أرص سبورتن موداد نحادا منغستي كم قنعو ويحياب نهزو زيكونه قديتا أيو بحر مبان هزبي سبورت كزوترن تحت أرص سبورت كدالولون مسلو مخانو بمتقاس أمنات زون منغستن إرترا نسو كم زخونه أرديو بريزيدنت إسياس أسيبو أفصاناتن من إسياتن زتكورن مئوالي زعلم مدب قبراو كخون منغست إرترا وطو دلو مخانو بمرنقاس أدراي زبالة دقف كقبر مخانو حبيرو بريزيدنت كونفدريشن كوئسو أغري أفريقيا مستر أحمد نتاب إرترا كاير زغني قدم كوئسو أغري معكلاي مبراقنا أفريقيا ناي تحت 15 عامت ناي فتسامت صوتان معزابن أبناي معصاو سنسرعات نغساتفن نابي إرترا كمزمس زفلت كوينو أبزي مس بريزيدنت إسياس أفورقي زكايدو ركب كوميشنر كوميشن بحرن سبورتن أمباسادر زمر تخلا بريزيدنت هاقراو فدريشن كوئسو أغري إرترا آتو إسياس أبراهام بريزيدنت كونفدريشن كوئسو أغري معكلاي مبراقنا أفريقيا دكتور بوتاسين جعفر بريزيدنت كونفدريشن كوئسو أغري سوماليان مكتل بريزيدنت سيكافان عبدالقاني عرب سعيد بريزيدنت فدريشن كوئسو أغري تنزانيا والا سكيريا كمستساتفو يفلت زانزينون كلو عباي هاقراويت كانتا ناميبيا روبو 4 مسكرم 2019 مس هاقراويت كانتا إرترا قداما إغري صوتا مصاري وانجا عالم 2022 نمكياد لومي أسمرا أتيالا برهان برها لدمز أمريكا كاب أسمرا نمسكنا برهانة نقرأ من قدنا برهانة برهانة نزز أقرب لنا حبريتا كاب هزبا وركبات فدريشن سبورت إرتراز رخبو مخانو كنحبركم نفتو زي راديو دمت أمريكا يناب مدب حرشان حلفين ኣብ ኢትዮጵያ አንበጣ ተራኢሎ ብፍላይ ኣብ ክልል ትግራይ ዘሎ ኩነታት አንበጣ በዝምልከት ዓለም ፍስሓ ንዝምልከቶም በዓል ስልጣናት ዘራሪቡ ንመደብ ሕርሻ ሒዝልና ኣሎ
ኣብ ክልል ትግራይ ኣብ ወረዳታት ወልቃይትን ቃፍታ ሕሞራን ኣንበጣ ከም ተረኣየ ተፈሊጡ ኣብ ቢሮ ሕርሻን ልምዓት ገጠርን ክልል ትግራይ ዳይሬክቶሬት ምክልኻልን ምቁፅፃርን ባልዓት ኣይተ መብራህቶም ገረኺዳን ኣብ ክልል ትግራይ ኣብ ወልቃይት ናይ ኦም ኣንበጣ ኣብ ቃፍታ ሕሞራ ድማ ናይ በረኻ ኣንበጣ ከም ዝኣተው ሓቢሮም ኣይተ መብራህቶም ገረኺዳን ምፍጣር ኣንበጣ መልዓሊ ዝኾነን ኩነታትን ኣመልኪቶም ዘረቦም ጅምሩ እቲ ኣንበጣ ወረዳ ዝኾነ ከም ፍጡር መጠን ኣብ ዝኾነ ኩርናዕ ዓለም ኣሎ ኩሉ ግዜ ኣሎ ኢልና ክንወስድ ንኽእል ኢና ማለት እዩ ስለዚ ናብ ሓደጋ ዝቕየረሉ መንገዲ ግን ኩነታት ኣየር ዝስማዕማዕ ብዛሕ ዝስማዕማዕ ትኾን ተሎ ምክንያቱ ክበልዕ ክባዛሕ ይደሊ እዩ ክነብር ይደሊ እዩ ዘርኡ ከብዝሕ ይደሊ እዩ ስለዚ ዘርኡ ከብዝሐሉ ዝኽእል ክምገበሉ ዝኽእል ምቹው ኩነታት ናመረፀ ቦታ ንኣለሸ ሰርች ነገረ ናብ ዝተፈላለዩ ቦታታት እናተንቀሳቐሰ ቦታ የልሽ እሞ ንኡ ኣመቺ ኢሉ ኣብ ዝኣምነሉ ከባቢታት ብፍላይታ ማቹርድ እንቋቑሖ ክትድርቢ ትኽእል ኣንበጣ ማለት እዩ ኣብዚ ምቹ ቦታ እንቋቑሖ ትድርቢ ዘን ኣብኡ ተባዚሓ ሕዚ እውን እዚ ሓደግኡ ብጣዕሚ ሓደገኛ እዩ ወይ ሰለስተ ዓይነት ኣንበጣ እዮም ዘለዉ ናይ በረኻ ኣንበጣ ንብሎ ወይ ደሞ ደዘርት ሎኮስት ንብሎ ሓደ ካሊእ ናይ ትሪ ሎኮስት ወይ ደሞ ናይ ኦም ኣንበጣ ንብሎ ኣሎ ሳልሳይ ድማ ናይ ተዛማቲ ወይ ደሞ ሚግራቶሪ ሎኮስት ንብሎ ማለት እዩ ሕዚ ብዙሕ ግዜ ኣብ ዝራእቲ ብዙሕ ብጣዕሚ ሓያል ጉድኣት ዘብፅሕ ደዘርት ሎኮስት ንብሎ እዩ ደዘርት ሎኮስት ኩሉ ነገር ይዝበልዕ ሳዕሪ ይበልዕ እኽሊ ይበልዕ ኦም ይበልዕ ኩሉ ነገር ብጣዕሚ ሓይለኛ ኣጥቃዕ እዩ ስለዚ ዝተመፅኡ ያው ጥሜት እውን ክፈጥር ይኽእል እዩ ማለት እዩ ዘሎ ማለት ብፍላይ ብስፍሓት ብግሪጋሪስ ፎርም ብፍላይ ተኮይኑ ማለት እዩ ክልተ ዓይነት ንስሪታሪስ ፎርም ብንጣር ሕልፍሕልፍ ዝረአ ኣሎ ብግሪጋሪስ ፎርም ወይ ደሞ ብዕስለ ሰፊሕ ዕስለ ሽፋን ዘለዎ ተኮይኑ ድማ ብጣዕሚ ሓደጋ ዘብፅሕና ጥንቃቐ ዘድልዮ እዩ ማለት እዩ ኣብ ምብራቕ ኣፍሪቃን ኣብ ኢትዮጵያን ኣብ ምንታይ ኩነታት ዘለዎ ብሳዕዚ ሕዚ ኣብ ምብራቕ ኣፍሪካ ተኸሲቱሎ ዝብል እዩ ዘለና እንትን መነሹ ኣብ የመን እዩ ኣብ የመን ተበጊሱ ብጅቡቲ ኣቢሉ ናብ ኢትዮጵያ ናብ ዓፋር ከባቢታት ኣትዩ ኣብ ክልልና ማለት እዩ ማለት ኣብ ሃገርና ብሶማሌ ኣቢሉ ሶማሊላንድ እውን ኣትዩ ብኡ ኣቢሉ ናብ ሶማሌ ኢትዮጵያ ሶማሊ ናብ ድሬዳዋ ኣቢሉ እውን ከምኡ ኣትዩሎ ማለት እዩ ስለዚ ኣብዚ ኣብ ኢትዮጵያ ኣብ ዓፋር ኣብ ድሬዳዋና ኣብ ምስራቅ ኣማራ ወይ ደሞ ናብ ከሚሴ ኣካባቢታት እውን ከምኡ ዝተርእዮ ኣሎ ኣብ ተራእዩ ኣብ ዓፋር ኣብ ካልእ ክልልን ተራእዩ ዘሎ ናይ ኣንበጣ ምልክት እንታይ ሳዕቤና ብፅሕሊ ሕዚ ካብቶም ዝሓበርካኒ ሰለስተ ዓይነት ኣይና እዩ እዚቱ ኣብ ዓፋር ይኹን ኣብ ምብራቕ ኣብ ድሬዳዋ ምብራቕ ኣምሓራ ከባቢ ኣትዩ ዘሎ ዝበሃል ዘሎ ናይ በረኻ ኣንበጣ እዩ ወይ ደሞ ደዘርት ሎኮስት ንብሎ ማለት እዩ እስካዕ ሕዚ መረባይዘወይ ቅድም ኢሉ ኣትዩ ነይሩ እዩ ብንጣር መልክዕ ዳርጋ ኣብ ትግራይ እውን ዝስፍሕ ኢሉ ኣትዩ ነይሩ እዩ ግን ብዙሕ ጥቕዓት ዘብፅሕ ነገር ኣይነበረን ሕዚ ግን ኣብ ዝራእቲ ይኹን ኣብ ገለ ሽግር ክፈጥር ዝኽእል እዩ ኣብ ዓፋር ሕዚ ሳዕርታት እዩ ብጣዕሚ ብበዝሒ ዘጥቅዕ ዘሎ ኣብ ሳዕሪ ለምዒ ከባቢታት ዘለዎ ብኡ ደረጃ እዩ እኒኦ ማለት እዩ እሞ ከምዚ እንተኮይኑ ናብ ውሽጢ ትግራይ ክመፅእ እሞ እዚ ዕስለ ኣንበጣ ኣብ ዓፋር እንተበፂሑ ኣብ ትግራይ ኣብ ምንታይ ብርክሎ ኣትዩ ድዩ ወይ ኣብ ምንታይ ኩነታት ኣሎ ሕዚ ኣብ ትግራይ ኣብ ሕሞራ ኣካባቢ ኣትዩሎ ዝብል እዩ ሕዚ ዝኒአና ማለት እዩ ኦልሞስት ክልተ ዓልቶ ከባቢ ገይሩሎ ኣብ ሕሞራ ኣብ ወልቃይትን ኣብ ክልቲኡ ወረዳ እቲ ናይ ወልቃይት ናይ ኦም ኣንበጣ ዝበሃል እዩ ኣብ ቃፍታ ሕሞራ ድማ እስካዕ ሕዚ ዘሎቱ ከይድና ሰብ ሞያታት ከይዶም የረጋግፅዎ ኣለዉ ሎማ ዓንቲ ኮንፊርም ክንገብር ኢና ቱ ዓይነቱ ዝምልከት ምክልኻል ተጀሚሩ እዩ ኦልሬዲ እቶም ወረዳ ወዲኦም ዝሓበርና ወዲኦም እንትን ንጓር ተቢሎ ኤኒዌይ ግን ኣትዩሎ ማለት እዩ ከምዚ እንድሕር ኮይኑ ምናልባት ምክልኻል ይከኣል ዶ ነይሩ ቅድሚ ናብ ትግራይ ምእታው ወይ እውን ምስ ኣተወ እንታይ ንገብር ኣለና ሕዚ ሕዚ ምክልኻል ዋና ምንጭ ከም ዘልኩ ካብ የመን እዩ ኣብ የመን ደግሞ ዘይተረጋግዐ ኩነታት እዩ ዘሎ ናይ መንግስቲ እንትን እውን ማለት እዩ ስለዚ ኣብኡ ከይድካ ምክልኻል ብዙሕ ዝከኣል ኣይኮነን ኣብዚ ምስኣተይ ግን ቀልጢፍካ ፈተሸ ነገርካ ሕዚ እውን ምንም ግዜ ተይተዋሃቦ ኩሉ ግዜ ፍተሽ እውን ስለዝነበረ ቀልጢፍና ኢና በፂሕናሉ ማለት ጥቃት ተይፈፀመ ማለት እዩ ስለዚ ቀልጢፍና ወዲያው ምስኣተይ ወዲያው ምልክቱ ተገሪዩ ተራእዩሎ ተፈሊጡሎ ሕዚ ቀጥታ ናብ ስጉምቲ ኢና ኣቲና ዘለና ናብ ምክልኻል ስጉምቲ ማለት እዩ ኣብ ናይ ቅድመ ምክልኻል ስራሕቲ ፈተሸ መጀመርያ ሰርቬይ ኢኻ ትገብር ብበዝሒ ማለት እዩ በብግዚኡ ሕድሕድ ግራት ሕድሕድ ከባቢ ሰብ ሞያታት ሕርሻ ሰብ ሞያታት ማለት እዩ ፈተሸና ገበሩ ብናይ ክልል ይኹን ብናይ ወረዳ ሰብ ሞያታት ማለት እዩ ካብኡ እውን ሓረስቱ እውን በብከባቢኡ ፈተሸና ገበሩ እዮም ነይሮም ስለዚ ብትፈተሸ ምክንያት እውን እዩ ብገኑ ናሃለይ ተፈሊጡ ዘሎ እዩ ማለት እዩ ኣብቶም ዝኣተው ዝግበር ዘሎ ስራሕቲ ሓደ ነገር ኮይኑ ኣብቶም ዘይበፅሖም ዘለዎ ገባራት ታገብርሎም ኢና ዝብሎም ዘለና ሕዚ እውን ዋሕስና ብእዋኑ ኩሉ ግዜ ከባቢታትና ወይ ደሞ ሕርሻታትና ምፍታሽ እዩ በቃ
በቃ መሰረታዊ ነገር ማለት እዩ ፈተሻ ማዓልታዊ እንድሕር ንገብር ኮይና ኣብቲ ዝኣተወሉ ግዜ ቀልጢፍና ንረኽቦ ኣለና ማለት እዩ ቅድሚ ምፍልፋሉ እውን ማቾርድ ይበሃል ወይ ደሞ እናት ታና መጀመርያ ክትበልዕ ዘይትኽእል ግን ልምርባሕ ትመፅእ ቦታ ሰርች ትገብር ትፍትሽ ኣላ ንሰን ቀዲምና ተፈጥናየን ኣበይ ዓርፋ ኣበይ ብኸመይ ምክንያት እኒአቱ ንአን ዝምቹ ከባቢታት እናመረፅካ ፈተሻ እናገበርካ ብገኑ ገና ተፈልፊሉስ ናብ ጥቃዓት ናብ ምንቅስቃስ ከጀመረ ኣውተሎ ምዕፋን ይከኣል እዩ ማለት እዩ ተይተባዝሕና ብዙሕ ተይተበተነ ስለዚ እሱ እዩ ሓደ እንትና ስለዚ ብስፍሓት ሕዚ እውን ብኩሉ ከባቢታት ክፍተሽ ይኽእል ኣለዎ ሕዚ ብጣዕሚ ስጋት እዩ ባይዘወይ ብዓፋር ብዚ ብራያ ከባቢታት ብምብራቅ ትግራይ ከባቢታት እውን እቲ ናይ ዓፋር ኒሆን ኣብዚ ዝመፀሉ ዕድል ክህሉ እዩ ምንም ጥርጥር የብሉ ብዚ እውን ብሱዳን እንታይ ኣሎ ብኤርትራ እንታይ ኣሎ መዓልታዊ ሓበሬታታት ምስ ፌደራል እውን ርክብና ተገበረ ተፈተሽታት ኣፅዒካ ምስራሕ እዩ ሓደ ክግበር ዝኽእል ካብኡ ምክልኻል ማለት ንሕር ተነፂሩ ንሕር ተፈሊጡ ኣብ ሓፂር ግዜ ምክልኻል እውን ይከኣል እዩ ብዚ ደረጃ ያው ትኽልል ብመንፀግ መሳርሒ ይኹን ብኬሚካል ኣቅርቦት ድልው እዩ እዚ ደረጃ ያው ቀልጢፍና ኣብ ዝራእቲ ፅቃዕተ ይፈፀመ ንምክልኻል ንኽእለሉ ዕድል ሰፊሕ እዩ ማለት እዩ ብደረጃ ኢና ንንቀሳቀስ ኣለና ከም ሓበሬታ ኣይተመብራህትን ገብረ ኪዳን ናብ ካልኦት ከባቢታት ትግራይ ኣንበጣ ክኣቱ ስለ ዝኽእል ኩሉ በዓል ሞያን ሓረስታይ ትግራይን በቢግዚኡ ግራት ክፍትሽ ሓድሽ ተሪኦ እንትብሉ ድማ ክሕብራ ተሓሳሲቦም ኣንበጣ ብግዚኡ እንተተረኺቡ ምቁፃሩ ስለዘየፀግም መዓልታዊ ፍተሻ ምግባር ዋኒና ክንገብሮ ይግባእ ኢሎም ኣይተመብራህትን ገብረ ኪዳን ዝሃቡን መብርሂ ኣዝየ መስግን ድምፂ ኣሜሪካ ሬድዮ ኣለም ፍስሓ ካብ መቐለ زي راديو دمت أمريكا نمسجنك عالم زغطل كا أفريقيا نبزور عالم ببزحي فلسطيني سددن سلزلو أفريقيا وموسيقى بعربان هجرات ببزحي سمع له جن توم نز موسيقى دسمعوا أفريقيا نايكونن يبل زغطل مدلاونا بترسلت حزولو موسيقى أفريقيا أبل العالم يزرقحلو مخنيات بزحينا مول العالم زتبتنو أفريقياويان سلز وسخة كم كوينون نقدي موسيقى أفريقياويان محري سعسعولو زلو بعلتم أفريقياويان كيكونس كالوت كوينوم يركبو أفرو بيتس ويكعا قدي موسيقى أفريقيا أب إندستري موسيقى عالم نجزارو سو سفراي حزالو نبهالن عداغان هاجرات معرابون يتصلو جمير الله توب بيس أفريقيا نناي أير جزات كسب واشنطن دي سي أبزلوني أير جزات كتسع كندي يقضاء رو كمزلو كابزح برو حدا اتزسمعهم ويركبو نباراي ميرلاندن دي سنزونا في سويز تبع الأفريقاوي كم زيبل. My favorite song on there, that's the Follow You. Yeah. إتا كحتبلني عينات موسيقى كسعبكا دافيدو دو يسمو تبل يابلانسو እቶም ኣፍሮ ፖፕ ወይ ኣፍሮ ቢት ዝበሃሉ ኣብ ሓደ እዋን ኣብ ኣፍሪቃ ጥራሕ ተሓፂሮም ነይሮም ሎሚ ግና ኣብ ሃገራት ምዕራብ እውን ተደማፅነት ይረኽበለው መርሰይ ቹክዌሬ It's been really great seeing artists that a lot of us know in Africa make it on New York radio. ስራሕቲ በበቆልና ኣፍሪቃውያን ዝኾንና ብርክት ዝበልና ኪነት ጥበባውያን በለት ንሳ ስራሕቲና ኣብ ሬድዮታት ኒውዮርክ ዲሲን ኣይዋን ክቃልሕ ክንሰምዖ ከለና ዘሐጉስ እዩ ሓቅን ምዝራብ ሰባት ፈትዮሞ ኣለው በለት ንሳ أفرو بيتس أبز قرب عمتات سالا سجر أتلانتيك وعلات مسوريات أمريكاويان كم بعل كريس براون دريكن ريك روزن زلوم سنت مهر تقبلناتو يعزز الله. These folks, these artists have always had their own following. So even if you are Burna Boy or كم أكونون أتمستطعسو كينت أمراويان أيكونون تبل كاب جمرتي تمدب ريسكات أكايدي زوم كينت أمراويان كل جزي سعبتلوهم بورنا بي كتكون تخل ويكعا تفلدها يمي أدالي ويكم زي أمز مسلو أب نيجيريا أو ويكعا أم العالم استزورو نيجيرياويان سلازي كبلو دلي زلقو موسيقى مستوم سدتنياتات حابيرو تسددو بلت نساء كاميروناوي سالاتلي بوغانو كم دي ولا Singing on the same song with Beyoncé and Pharrell Williams, it means many more people are going to look. Miss Beyoncé and Pharrell Williams حابير كاميراف إزي مالت بزوحات سبات كعزبو خيام مالتيو تمالكت تيدما إزي سبزي من يومبالهم أي ترفن يبلسو شغط موسيقى أفريقيا يوسخن سجر أفريقياويان يحقف والله
ዝምባር ሓፈሻዊ ምድላዋትና ክንፍፅም ኢና ንርእቶታትኩም ዝኸውን ግዜ ሓፂርና ኣሎ ግን ብዝኾነ ስልክና ክንገድፈልኩም ክትገድፍሉና 225 ናይ ውሽጢ መስመርና ከዓ 15 እዩ ናይ ኢሜይል ኣድራሻና ከዓ horn@voanews.com እዩ ፅሓፍልና በዝምባር ሓፈሻዊ ምድላዋትና ፈፂምና ኣለና ምንያ አፈወርቅ ኤልዋም ለይቲ ድሓን This is VOA News. I'm Jim Burtell. Hurricane Dorian is